لوغد تمرتي سنفلتاتن باهلن حبرات هاجرات مالت يونسكو لومي 28 جنبوت مثل علو تسمز منغستي ኤርትራ ኣብ ክልታው ምትሕጋዝን ሓበራዊ ኣገዳስነት ዘለዎም ጉዳያትን ዘትዩ እቲ ብተሓጋጋዚ ዋና ዳይሬክተር ናይቲ ውድብ ኣሰይድ መሐመድ አልፈርናዊ ዝተመርሐን ዳይሬክተር ትውድብ ኣብ ዞባ ምብራቅ ኣፍሪካ ሚስ ሉዊስ ሃክሰት ሃውስን ዝትርከቦን ሎኽ ሚኒስተር ጉዳያት ወፃኢ አቶ ዑስማን ሳሌሕ ሚኒስተር ዜና አቶ የማነ ገብረ መስቀል ሚኒስተር ትምህርቲ ዶክተር ሓሊማ መሐመድ ከሙን ምስ ኮሚሽን ባህልን ስፖርትን አምባሳደር ዘመደ ተኽለ ኣብ ዝገበሮ ርክብ ኣብ ጽላታት ትምህርቲ ስነዳን ምዝገባን ሃብታም ታሪኻውን ረቂቕን ውርሻታት ኤርትራ ከሙን ምልዋጥ ተመክሮ ዲጂታላዊ ስነፍልጠትን ሰብሰርሖ ብልሕን ኣብ ትምህርትን ሓበሬታን ዘተኮረ ዝርባ ካይዱ ኣብቲ ኣዋሃዲት ትካላት ውድብ ሕብራት ሃገራት ኣብ ኤርትራ ሚስ ናሂላ ባልጂውን ዝተሳተፈቶ ርክባት ንጸንሐ ምትሕባር ምስ ግዜ ንምስፋሕን ንምድንፋዕን ሰፊሕ ምርዳእ ተገይሩ ኣብ ዞባ ጋሽ ባርካ ተጠቃምነት ጽሩይ ዝተማይ ኣብ ገጠራት 73 ሚታዊት በፂሑ ብዛዕባ እቲ ኣብ ዝሓለፈ ናይ ናጽነት ዓመታት ኣብ ዝመዳይ እዚ ዝተሰላሰለ ስራሕን ውጽኢቱን ወኪል ኤሪና ቀዳው ተወልደ ዘዳለወ ጸብጻብ ኣሎ ያሲን ሳሌሕ ከቅርቦ እዩ ኣብ ዞባ ጋሽ ባርካ ሸፈነ ቀረብ ጽሩይ ስተማይ ኣብ ርሑቕ ገጠራት ንምስፋሕ ክካየድ ብዝጸንሐ ጻዕሪ 73 ሚታዊት ካብ ነበርቲ ኣብ ቀረብኦም ጽሩይ ስተማይ ይረኽቡ ከም ዘለው ሓላፊ ጨንፈር ሃብተማይ መሃንድስ ዘርአብሩኽ ተኽለ ሓቢሩ ኣብ ርሑቕ ገጠራት ዝነብር ክፋል ሕብረተሰብ ንዝሓልፎ ዝነበረ ከቢድ ጸገም ብምዝካር ድሕሪ ናጽነት ብሓፈሻ ኣብ ቀዳሞት 10 ዓመታት ድማ ብፍላይ ብዝተገብረ ገዚፍ ወፍሪ ዝተፈላለየ ፕሮጀክታት ቀረብ ማይ ብምውዳድ ንምቅላሉ ከም እተኻለን ሕብረተሰብ መስተርሆት ከም ዝረኸበን ኣረዲሙ ካብ መወዳእታ 2000 ዓመተ ምህረት ንድሓር ዓይነትን ደረጃን ስርዓት ቀረብ ስተማይ ዓድታት ንምምሕያሽ ብዝተወስደ ተበግሶውን ህዝቢ ውሕስነቱ ዝተረጋገፀ ማይ ብዘላቅነት ዝረኽበሉ ባይታ ሳላ ዝተፈጥረ ኣብ 2011 ዓመተ ምህረት 315 ዝነበረ ቁፅሪ ብናይ ኢድ ፖምፓ ዘገልግላ ምንጭታት ማይ ምስ ምትእትታው ፀሓያዊ ፀዓትን መተሮታትን ኣብዚ ግዜ እዚ ቁፅረን ናይ 187 ከም ዝወረደ ዝጠቐሰ መሃንድስ ዘርአብሮኽ እዚ ምንቁልቃል መርኣያ ናይቲ ስርዓተ ቀረብ ስተማይ ንምምሕያሽ ዝውሰድ ዘሎ ስጉምቲ ከም ዝኾነ ኣገንዚሙ ኣብ መወዳእታ ድማ ዛጊት ካብ 946 ናይ ገጠር ዓድታት እተን 78 ሚታዊት ምንጪ ማይ ክዋዳደለን ከሎ መጠን ተጠቃምነት ጽሩይ ስተማይ ዓድታት ብደረጃ ዞባ 73 ሚታዊት ከም ዝበጽሐ ብምግላጽ እተን ተሪፈን ዘለዋ ዓድታት ዝተማለአ ቀረብ ማይ ዝረኽባሉ ባይታ ንምፍጣር ከከም ቀዳምነታቱ ዝትግበር መደብ ተታሒዙ ጽቡቕ ይግስግስ ምህላው አብሪሁም Eritrea, carved from this arid landscape, has long struggled with scarcity, hardship, and a dependence on foreign aid that often felt endless. For years, the people waited for rain, for relief, for change, hoping that the clouds would finally break and bring life back to their fields. But now, a quiet revolution is underway, born not from outside intervention, but from the determination of the people themselves. The Eritrean people are transforming their land, building terraces to hold precious soil, constructing dams to capture every drop of rain, and planting seedlings that promise a greener tomorrow. No longer waiting for the climate to change, they are changing their relationship with it, taking action with their own hands and hearts. Where there were once barren, eroded slopes, now green terraces rise, a testament to perseverance and hope. Reservoirs and dams reflect the blue sky, becoming symbols of hope, self-reliance, and a future shaped by local hands. This is Eritrea's food revolution, a journey from scarcity to sovereignty, from dependence to abundance, as markets fill with fresh produce and families gather around fuller tables.